ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ብኣቆጻጽራ ሃገርና ልክዕ ሰዓት 9 ኣኺሉ ንሎሚ ሰንበት 3 ሕዳር ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻሜ ምክትታልኩም ብኽብሪ ዝዕድም ናጽነት በርሄ፣ ከምቲ ልሙድ ብቐንዲ ነጥብታቱ ክፍልም። ሃገራዊ ማሕበር ወለንታውያን ለገስቲ ደም ሳልሳይ ጉባኤኡ ኣቃኒዑ። ኣብ ናቕፋ ገስጋስ ትምህርቲ ንምሕያል ተዘትዩ። ኣብ ንኡስ ዞባ ደቀምሓረ 166 ሄክታር ኣእካል ብወፈራ ተኣኪቡ። ኣብ ሓያሎ ሃገራት ምብራቕ ኣፍሪቃ ብዝተኸስተ ሓደጋታት ዕልቕልቕ ልዕሊ 1 ሚልዮን ሰባት ብኣሉታ ተጸልዮም። ንሶርያን ቱርክን ኣብ ዘዳውብ ከባቢ ብዝተኻየደ መጥቃዕቲ ብውሕዱ 13 ሰባት ተቐቲሎም። ቻይና ብጉዳይ ኣከራኻሪ ባሕሪ ደቡብ ቻይና ምስ ሃገራት ደቡባዊ ምብራቕ ኤስያ ክትዝቲ ድልውነታ ገሊጻ። ኣብ 2013 ዝተመስረተ ሃገራዊ ማሕበር ወለንታውያን ለገስቲ ደም ኤርትራ ኣብ ዝሓለፈ ኣርባዕተ ዓመታት ዘሰላሰሎ ንጥፈታት ብምግምጋም ሓድሽ መደባት ንምብጋስ ትማሊ 2 ሕዳር ሳልሳይ ጉባኤኡ ኣቃኒዑ። ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተቓንዐ ጉባኤ፣ ዋና ዳይሬክተር ኣገልግሎት ጥዕና ኣቶ ብርሃነ ገብረትንሳኤ ንሚኒስትሪ ጥዕና ወኪሉ ኣብ ዘስምዖ ቃል፣ ኣብ ሓደጋ ዝወደቐት ህይወት ብዘይ መተካእታ ደም ክትድሕን ከም ዘይትኽእል ብምጥቃስ፣ ቀረብ እኹልን ውሑስን ደም ንምርግጋጽን ቀጻልነቱ ንምውሓስን ተራ ኩሉ ኣካል ሕብረተሰብ ክዓዝዝ ጸዊዑ። ትሕዝቶ ሃገራዊ ባንክ ደም እቲ 90 ሚእታዊት ካብ ወለንታውያን ለገስቲ፣ 10 ሚእታዊት ድማ ካብ ቤተሰብ ተኣኪቡ ኣብ ኣገልግሎት ምድሓን ዝተወጽዐት ህይወት ከም ዝውዕል ዝገለጸ ኣቶ ብርሃነ፣ ወለንታዊ ልግሲ ደም ንምድንፋዕ ኣብ መንጎ ሃገራዊ ባንክ ደም ኤርትራን ሃገራዊ ማሕበር ወለንታውያን ለገስቲ ደምን ዘሎ ምትሕብባር ናብ ዝለዓለ ደረጃ ክብ ንምባል ይስራሕ ከም ዘሎ ኣብሪሁ። ፕረዚደንት ሃገራዊ ማሕበር ወለንታውያን ለገስቲ ደም ኤርትራ ብሪጋደር ጀነራል ተኪኤ ርእሶም ብወገኑ፣ ውሑስ ደም ኣብ ዓለም እቲ ዝበለጸ ናይ ህይወት ህያብ ምዃኑ ብምጥቃስ፣ ብስእነት ዝትካእ ደም እትሓልፍ ዘይትትካእ ህይወት ንኸይትህሉ፣ ኩሉ ኣካል ብንቕሓት እጃሙ ከዕቢ ኣዘኻኺሩ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ማሕበር ድኻማቱ ብምልላይ ንምፍዋሱ ምስ ሚኒስትሪ ጥዕና ተሓባቢሩ ክነጥፍ ዝብል ርእይቶታት ኣቕሪቦም። ኣብ መወዳእታ ድማ 17 ቀወምትን ሰለስተ ተተካእትን ኣባላት ዝርከብዋ ፈጻሚት ሽማግለ መሪጾም። ኣብ ናቕፋ ዝምድና ወለዲ፣ መማህራንን ተማሃሮን ብምሕያል ገስጋስ ትምህርቲ ብሓፈሻ፣ ናይ ካልኣይ ደረጃ ድማ ብፍላይ ንምድንፋዕ ዝዝቲ ርክብ ተኻይዱ። ርእሰ መምህር ኣሕዳሪት ቤት ትምህርቲ ካልኣይ ደረጃ ሰውራ መምህር ተስፋዝጊ ደግለል ኣብ ዝሃቦ መብርሂ፣ ስሉሳዊ ዝምድና ከምቲ ዝድለ ዘይምሕያሉ፣ ንተሳታፍነትን ተገዳስነትን ተማሃሮ ብኣሉታ ይጸልዎ ከም ዘሎ ብምሕባር፣ ጸገማት ተማሃሮን ቤት ትምህርትን ኣለሊኻ ንምቅላሉ እቲ ዝምድና ክሕይል ከም ዝግባእ ኣተሓሳሲቡ። ሓላፊ ትምህርቲ ኣብ ንኡስ ዞባ ናቕፋ ኣቶ ዓብዱላሂ ሳልሕ ድማ፣ ተሳታፍነት ተማሃሮ ካብ ቅድመ ትምህርቲ ክሳብ ማእከላይ ደረጃ ደሓን ከም ዘሎ፣ ኣብ ካልኣይ ደረጃ ግን እቲ ጸገም ጎሊሑ ከም ዝረአ ብምሕባር፣ ወለዲ ረብሓ ናይቲ ተዋዲዱ ዘሎ ዕድላት ትምህርቲ ተገንዚቦም፣ ደቆም ናብ መኣዲ ትምህርቲ ክልእኹን ብግቡእ ክከታተልዎምን ኣዘኻኺሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ድማ፣ ንመስርሕ ምምሃርን ምስትምሃርን ብኣሉታ ዝጸሉ ዘሎ ሕጽረታት ንምቅላል ይስርሓሉ ከም ዘሎ ብምሕባር፣ ዝምድና ወለዲ፣ መማህራንን ተማሃሮን ንምሕያል ዕቱብ ኣቓልቦ ክግበር ተላብዩ። ኣብ ንኡስ ዞባ መንደፈራ ዓድታት ኩዶ ጭራ፣ እንዳ ኣማኑኤል፣ ሓሰር ኣልቦ፣ ኣረጊት መኽረም፣ ከብታን ጸበላን ዘድሊ ቅጥዕታት ንዘማልኡ 259 ደቂ ዓዲ ንመንበሪ ዝኸውን መሬት ተዓዲሉ። ሓላፊ ቤት ጽሕፈት መሬት፣ ማይን ኣከባብን ኣብቲ ንኡስ ዞባ ኣቶ ኣብርሃለይ ተኽለማርያም፣ ካብቶም ዝተዓደሉ 42 ደቂ ኣንስትዮ ምዃነን ብምሕባር፣ እቲ መስርሕ ብመሰረት ኣቐዲሙ ዝቐረበ ጠለብ ብዕጫ ከም እተኻየደ ገሊጹ። መሬት ጤሳ ዝሓቱ ዜጋታት ሕጋጋት ሚኒስትሪ መሬት፣ ማይን ኣከባብን ዝሓቶ ቅጥዕታት ከማልኡ ከም ዝግባእ ዝጠቐሰ ኣቶ ኣብርሃለይ፣ ኮሚተ ጤሳ ናይተን ዓድታት ኣብ ምጽፋፍ ትግባረ እቲ መደብ ንዘርኣይዎ ውህደት ሞጒሱ። ኣብ ንኡስ ዞባ ደቀምሓረ ዓድታት ጉራ፣ ዕንዳ ድቆ፣ ሓሊቦ፣ ማይ ሑጻ፣ ትኹል፣ ጸጓሮን ዓዲ ጎልጎልን ዝነቐጸ ኣእካል ብወፈራታት ከም ተዓጽደ ወኪል ኤሪና ሓቢሩ። እቲ ካብ 21 ክሳብ 26 ጥቅምቲ ብኣባላት ሓይልታት ምክልኻል ኤርትራ፣ ሰራሕተኛታት መንግስትን ተምሃሮን ዝተኣከበ ኣእካል፣ ስገም፣ ስርናይ፣ ዳጉሻን ጣፍን ዘጠቓልል ኮይኑ፣ ኣብ 54 ሄክታር ዝለምዐ እዩ። ካብ 22 ክሳብ 29 ጥቅምቲ ኣብ ዓድታት ምምሕዳራት ከባቢ ዳምባን ኮርባርያን ብዝተሰላሰለ ተመሳሳሊ ወፈራታት፣ ኣብ 112 ሄክታር ዝተዘርአ ኣእካል ከም እተኣከበ፣ ተሪፉ ዘሎ መሸላ ድማ ድሕሪ ክልተ ሰሙን ክጉናእ ምዃኑ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ሓላፊ ቤት ጽሕፈት ሕርሻ ንኡስ ዞባ ደቀምሓረ ኣቶ ኣለም መብራህቱ ኣብ ዝሃቦ ሓበሬታ፣ እቲ ወፈራታት ኣዝዩ ኣድማዒ ከም ዝነበረ ብምሕባር፣ ህዝቢ ንወፋሮ ንዝገብሮ እንግዶት ሞጊሱ። ኣብ ከተማ ዓሰብ ናይ ሰለስተ ኣዋርሕ ሞያዊ ስልጠና ዝቐሰሙ 51 መንእሰያት ብ1 ሕዳር ተመሪቖም። ኣብቲ ስነ ስርዓት እቲ ስልጠና ኣካል ናይቲ ዓቕምታት መንእሰያት ንምህናጽን ንምዕባልን ዝካየድ ዘሎ ጻዕሪ ምዃኑ ክግለጽ እንከሎ፣ ሰልጠንቲ ንዝቐሰምዎ ሞያ ብግብራዊ ስራሕ ከሀብትሙ መዘኻኸሪ ቀሪቡ። ሓላፊ ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ መንእሰያት ብቐረባ ናይ ስራሕ ዕድል ክረኽብሉ ዝኽእሉ ሞያታት ተለልዩ እቲ ስልጠና ክቕጽል ምዃኑ ሓቢሩ። ኣመሓዳሪ ንኡስ ዞባ ዓሰብ ኣቶ ተስፋይ ዘርአ ብጊድኡ፣ ኣብ መንእሰያት ዝግበር ወፍሪ ኣብ መደባት ህንጸት ሃገር ዝግበር ወፍሪ ከም ዝኾነ ብምሕባር፣ እቲ ዝሰላሰል መደባት ኣድማዕነት ንኽህልዎ ኩሉ መዳያዊ ምድግጋፍ ምምሕዳር ከተማ ከም ዘይፍለዮም ኣረጋጊጹ። ክቡራት ተዓዘብትና፣ ትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ንዜናታት ወጻኢ ድሕሪ ዝሓጸረ መሰጋገሪት ክምለሰኩም እየ። ምሳና ጽንሑ። ኣብ ዝሓለፈ ወርሒ ጥቅምቲ ኣብ ሓያሎ ሃገራት ዞባ ምብራቕ ኣፍሪቃ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ልዕሊ 1 ሚልዮን ሰባት ብኣሉታ ተጸልዮም ከም ዘለዉ ጸብጻባት ገሊጾም። ደቡብ ሱዳን፣ ሶማልን ኬንያን እተን ሕልፊ ካልኦት ዝተሃስያ ምዃነን ዝሓበሩ እቶም ጸብጻባት፣ ብጠቕላላ ኣማኢት ሰባት ከም ዝሞቱን ከቢድ ቁጠባዊ ክሳራ ከም ዝወረደን ኣረዲኦም። እቲ ዕልቕልቕ ኣብ ዝሓለፈ ሽዱሽተ ኣዋርሕ ኣብ ዞባ ምብራቕ ኣፍሪቃ ካብ ዝተኸስተ ተመሳሳሊ ሓደጋታት ዝሓየለ ምንባሩ እዩ ዝግለጽ ዘሎ። ብደረጃ ዓለም ተኸሲቱ ዘሎ ክሊማዊ ምምዝባል ጠንቂ ናይቲ ሓደጋታት ምዃኑ ክኢላታት ሜትሮሎጂ ሓቢሮም። እዚ ከምዚ ኢሉ እንከሎ፣ ኣብቲ ከባቢ ዝወቅዕ ዘሎ ዝናብ ክቕጽል ተኽእሎታት ስለ ዘሎ፣ ኩሉ መዳያዊ ክሳራታት ከይዛይድ ይስጋእ። ትማሊ 2 ሕዳር ንሶርያን ቱርክን ኣብ ዘዳውብ ከባቢ ብዝተኻየደ መጥቃዕቲ ቦምብ ብውሕዱ 13 ሰባት ተቐቲሎም። በቲ ኣብ ከተማ ተል ኣቤድ ዝተፈጸመ መጥቃዕቲ ልዕሊ 30 ከም ዝቖሰሉ ዝሕብሩ ጸብጻባት፣ ሓላፍነት ዝወሰደሉ ኣካል ከም ዘየለ ኣረዲኦም። ይኹን እምበር፣ ቱርኪ እቲ መጥቃዕቲ ብኩርዳውያን ማለሻታት ወይ እውን ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ዝተፈጸመ ክኸውን ከም ዝኽእል ኣሚታ ኣላ። ቱርኪ ዝሓለፈ ወርሒ ጥቅምቲ ብዘካየደቶ ወተሃደራዊ ስርሒት፣ ኣብ ትሕቲ ቁጽጽር ኩርዳውያን ማለሻታት ንዝነበረት ከተማ ተል ኣቤድ ከም ዝሓዘታ ዝፍለጥ ኮይኑ፣ እዚ መጥቃዕቲ እዚ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይግመት። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣሽሓት ኩርዳውያን ሶርያውያን ኣንጻር ምትእትታው ቱርኪ ዝቐንዐ ሰላማዊ ሰልፊ ከም ዘካየዱ ጸብጻባት ኣፍሊጦም። ኣሜሪካ ኣብ ሰሜናዊ ሸነኽ ሶርያ ንዝጸንሐ ሰራዊታ ናብ ዒራቕ ድሕሪ ምግዓዛ፣ እቲ ከባቢ ኣብ ትሕቲ ቁጽጽር ሩስያን ቱርክን ኣትዩ ከም ዘሎ ይፍለጥ። ኣብቲ ከባቢ ሓበራዊ ወተሃደራዊ ኮለላ ጀሚረን ዘለዋ ሩስያን ቱርክን፣ ጸጥታ ናይታ ሃገር ንምውሓስ ተረአን ክጻወታ ምዃነን እየን ዝገልጻ ዘለዋ። እንተኾነ ግና፣ እቲ ወተሃደራዊ ምንቅስቓስ ኣብ ሶርያ ህላወአን ንምርግጋጽ ዝዓለመ ምዃኑ ዝወቕሱ ሶርያውያን ተቓውሞኦም ክገልጹ ጸኒሖም ኣለዉ። ብጉዳይ ባሕሪ ደቡብ ቻይና ምስ ሃገራት ደቡባዊ ምብራቕ ኤስያ ዘይተቓደወት ቻይና፣ ነቲ ኩነታት ንምህዳእ ምስተን ሃገራት ሓቢራ ክትሰርሕ ከም እትደሊ ኣፍሊጣ። ቀዳማይ ሚኒስተር ቻይና ሊ ከክያንግ ብ2 ሕዳር ኣብ ታይላንድ ኣብ ዝሃቦ መግለጺ፣ ሃገሩ እቲ ኣብ ባሕሪ ደቡብ ቻይና ተኸሲቱ ዘሎ ጉዳይ እጀታ ዝመንቀሊኡ ዘይምቅዳው ብዘተ ጥራይ ክፍታሕ ዘለዋ እምነት ብምንጻር፣ ምስ ዝምልከተን ሃገራት ክትዝቲ ቅርብቲ ምዃና ኣረዲኡ። እጀታ ከም ዘለወን ዝምጉታ ሃገራት ንጸጥታዊ ውሕስነቱ ክሰርሓ ዘዘኻኸረ ቀዳማይ ሚኒስተር ከክያንግ፣ ቻይና ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብትሪ ከም እትቃወሞ ኣነጺሩ። ኣብ ከተማ ባንኮክ ዓመታዊ ዋዕልኦም ዘካይዱ ዘለዉ መራሕቲ ሃገራት ደቡባዊ ምብራቕ ኤስያ ማለት ኣስያን፣ ጉዳይ ባሕሪ ደቡብ ቻይና ሓደ ካብ ኣጀንዳታቶም ገይሮም ይዝትዩ ከም ዘለዉ ይጥቀስ። ቻይና ኣብቲ ማያዊ ኣካል ዝዓበየ እጀታ ከም ዘለዋ እያ እትምጉት። ብዘይካዚ፣ ፊሊፒንስ፣ ኢንዶኔዥያ፣ ማሌዥያ፣ ቬትናምን ደሴት ታይዋንን እውን ኣብቲ ብባህርያዊ ጸጋታት ሃብታም ምዃኑ ዝንገረሉ ባሕሪ ደቡብ ቻይና እጀታ ከም ዘለወን ይምጉታ። ዝሓለፈ ወርሒ ነሓሰ ኣብ ሰሜናዊ ምብራቕ ማያት ብራዚል ዝለሓኾን ገና ዘይነጽሀን ዘሎ ነዳዲ ኣብ ህይወት እንስሳታት ናይ ሞት ሓደጋ ከውርድ ከም ዝጀመረ ተገሊጹ። በቲ ላሕኪ ብርክት ዝበሉ ዓሳታት፣ ኣዕዋፍን ካልኦት እንስሳታት ባሕርን ከም ዝሞቱ ዝሓበሩ ጸብጻባት፣ ቀንዲ መስሕብ በጻሕቲ ኣብ ልዕሊ ዝኾነ ዕምባባታት ባሕሪ ከቢድ ሃስያ ከስዕብ ተኽእሎታት ከም ዘሎ ኣሚቶም። ነቲ ተርእዮ ንምጽራይ ብዝተኻየደ ንልዕሊ ክልተ ወርሓት ዝቐጸለ ጻዕሪ፣ ዛጊት 2,000 ቶን ነዳዲ እኳ እንተተኣልየ፣ ምሉእ ብምሉእ ክነጽህ ነዊሕ ግዜ ክወስድ ከም ዝኽእል ግና ተገሊጹ። መንግስቲ ብራዚል እቲ ነዳዲ ካብ ቬኔዙዌላ ዝነቐለ ምዃኑ እኳ ክወቅስ እንተጸንሐ፣ ቬኔዙዌላ ግና ሓላፍነት ከም ዘይትወስደሉ ሓቢራ ኣላ። በቲ ዛጊት መንቀሊኡ ዘይተረጋገጸ ላሕኩ ነዳዲ ኣብ ሰሜናዊ ምብራቕ ብራዚል ዝርከብ መስሕብ በጻሕቲ ዝኾነ ገማግም ባሕሪ ከም እተበከለ ተፈሊጡ ኣሎ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።